ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ዝኸበርኩም ዝኸበርክን ተኸታተልቲ ኣገልግሎት ቴሌቪዥን ኤርትራ? ናይ ሎሚ ትሕዝቶና የትም ገለድ ዘርእስታ መጽሓፍ እያ። እዛ መጽሓፍ እዚኣ ብኽልተ ቋንቋታት እያ ተሰናዲኣ፣ ኣብ ሓደ እዋን ተጠርኒፋ ወጽያ ዘላ። እዛ ዘኽታም ኪዳን ብቋንቋ ትግርኛ ተተርጒማ ዘላ መጽሓፍ ኣብ ማእከላይ ልበወለድ ዛንታ እያ ትምደብ። ከም ጨንፈር ድማ ዝተፈላለየ ንዕኡ ዘማልእ ትሕዝቶታት ሒዛ ቀሪባ ኣላ። ብጠቕላላ እዛ መጽሓፍ እዚኣ 129 ብቋንቋ ትግርኛ፣ 223 ድማ ብቋንቋ ትግረ እያ ትወጽያ። ኣብ 2017 እያ ተሓቲማ። ድሮ 3 ዓመት ኣሕሊፋ ዘላ መጽሓፍ ብቋንቋ ትግርኛን ትግረን ዝተሰናደአት ብጋዜጠኛ ዓብዱ ዑስማን እያ ተሰናዲኣ። ጋዜጠኛ ዓብዱ ዑስማን ቅድሚ ሕጂ እውን መጽሓፍ ዘበርከተ ትጉህን ትኩርን ጋዜጠኛ እዩ። ምክትታልኩም ብምዕዳም ብቐጥታ ናብ መደብና ክንሰግር ኢና። ዓብዱ፣ መጀመርያ ከም ሕቶ ዝመጽእ ኣብ ሓደ መጽሓፍ ብኽልተ ቋንቋ ሓደ ዛንታ ዝብል እዩ እሞ ብኡ እስከ ክንጅምር። ከም ዝፍለጥ ኣብቲ መመረቕታ መጽሓፍ እውን ብዕምቆት ርኢናዮ ነይርና እንዲና። ሕጂ ተኸታተልትና ምእንቲ ካብ መጀመርያ ክሕዙ ስለምንታይ ብኽልተ ቋንቋታት? መጀመርታ ጫሪ ዝሃብካኒ ዕድል ከመስግን ይደሊ። ካብኡ ተበጊሰ ኣብቲ ሕቶካ ክኣቱ እንድሕሪ ኮይነ፣ የቲም ገለድ ከምቲ ዝበልካዮ ዛክታም ኪዳን ብትግርኛን ብትግረን እያ። እታ ዛንታ ሓፈሻዊ እቲ ዘጋጠሞ ሰብ እውን ህይወቱ ስለ ዘሎ ብትግረ እያ። ግን ናቱ ምንዮት ከኣ ብትግርኛ ከኣ ትኩነለይ ስለ ዝበለ እቲ ቀዳማይ ኣማራጺ ናተይ። እቲ ካልኣይ ኣማራጺ ከኣ ኣብዚ ግዜ እዚ እቶም ኣንበብቲ ናይ ትግረ መብዝሖም ኣብዚ ከባቢ ኣስመራ ኣብ ከተማታት እዮም ዝቕመጡ። ሕጂ እቲ ቀንዲ ጸገም ኮይኑ ዘሎ ዋላ ባዕሎም እውን ክምልስዎ ይኽእሉ እዮም። ኣብዚ ዓበዩ ቁልዑት በዚ ኣተዓባብያ ናይቲ ዘሎ ኣቀማምጣሲ ብትግርኛ እዮም ዝመሃሩ። እስከነላ ትግረ ከለዉሲ ብትግርኛ እዮም ዝመሃሩ፣ ትግረ ከለዉ ብዓረብ እዮም ዝመሃሩ። ሕጂ እቲ ቋንቋ ኣደኻ ክትፈልጦ ግድነት እዩ። ሕጂ ካብ ዘይተማህርዎ ንዝያዳ ኣፍልጦ ሓደ እቶም ወለዲ ኣብ ገዝኦም እቲ ቋንቋ ከምህርዎም፣ ካብኡ ተበጊሶም ከ ናይ ምንባብ ሓይሎም ዝያዳ ኣብቲ ቋንቋ ናይ ኣደ ክሕይሉ እቲ ካልኣይ ወገን። እቲ ሳልሳይ ወገን ከ ኣንበብቲ ናይዛ ዛንታ መታን ክበዝሑ፣ እታ ዛንታ ንሓቀኛ ዛንታ እሞ ኸ ሰሓቢ ዛንታ እሞ ኸ ኩሉ ክትበጽሕ ስለ ዘለዋ ብኩሉ ቋንቋታት ክትትርጎም ከማን ድሌተይ ነይሩ። እንተኾነ ብትግረን ትግርኛን ጀሚረ ኣለኹ። እቲ ምኽንያት ከ እዚ እዩ። እቲ ሳልሳይ ከ ሕጂ ብዓረብ ከማን ክትርጎም ኣላ፣ ኣብ መስርሕ ኣላ፣ ኣብ መዓልታ ኣብ ሰዓታ ትወጽእ ትኸውን። እቲ ሕጂ እቲ ኣማራጺ እዚ እዩ። ንዝያዳ ግን ምስፋሕ ናይቶም ኣንበብቲ ኣብ ስሕበት ናይታ ዛንታ ወይ ኣብ ታሪክ ናይታ ዛንታ ምርጫ ናይቲ ወዲ እቲ ታሪክ ዘሎ በሺር ንብሎ እሱ ከማን ብትግርኛን ትግረን እንተትኾነለይ ስለ ዝበለ። ጽቡቕ። ነቶም ብቋንቋ ኣደ ትግረ ጥራሕ ድምሃሩ እውን ትግርኛ እውን ክትሕግዞም ትኽእል እያ። እወ፣ ልክዕ ሕጂ ዝኾነ ሰብ እውን እዚኣ ሕጂ እንታይ መሰካ መምክን ጫረ ንስኻ እውን ትፈልጦ ትኸውን። ኣብ ዝተፈላለየ ስራሕ ናይ መንግስቲ ይኹን ብዝተፈላለየ ኣቀማምጣ ኣብ ኣስመራ ዝቕመጡ ኣለዉ። ቋንቋ ኣዲኦም ትግረ እያ። ሕጂ ኣብዚ ክመሃሩ ከለዉ ግድነት ኣይኮነን ብትግረ ክመሃሩ። በቲ ምስኦም ዘሎ ሕጂ እቲ ቋንቋ የጥፍኡ ኣለዉ። ኣብ ገዛ እንታይ ይዛረቡ መሰካ? እቲ ቋንቋኦም ሓደ ከሎ እቲ ዘሎ ቋንቋ እዮም ዝዛረቡ ማለት እዩ። ሕጂ እዚ ነቲ ቁልዑት ጽባሕ ንግሆ እቲ ቁልዓ ኣምኡ ክትመጽእ ትኽእል፣ ሓትንኡ ክትመጽእ ትኽእል። እሳ ትግረ ኣይትፈልጥን እያ፣ እሱ ትግረ ኣይፈልጥን እዩ፣ ንሳኻ ትግርኛ ኣይትፈልጥን እያ። ሕጂ ነቶም ገለ ምእታዊት ከምዚ ዓይነት ቋንቋ ዝብድሆም ምስቲ ግእዝ ምዃኑ እቲ ትግረን ትግርኛን ከኣ ንክልቲኡ ነገር ክሕግዞም ይኽእል እዩ ብምባል እዩ። ጽቡቕ። ሓቀኛ ዛንታ እያ። እዋ። ኣብ ነዛ መጽሓፍ እዚኣ ካብ መጀመርያ ኣትሒዝካ ኢኻ በጊስካያ። እስከ ኣርእስታ ክንሪኣ፣ ስለምንታይ ዘኽታም ኪዳን ኢልካ? ኪዳን ዶ ዘኽትም እዩ? እወ፣ ጽቡቕ ሕቶ እዩ። ሕጂ እቲ ዛንታ ኣብ ውሽጡ ከይኣተና ከለና፣ ማለት ክእንብብዋ እውን ስለ ዘለዎም፣ እታ ዛንታ ከምቲ ዝበልካዮ ወይ ከምቲ ቅድሚ ሕጂ ኣብ መመረቕታ ናታ ንስኻ ከማን ባዕልካ ተንቲንካዮ ነይርካ፣ ርኢኻ ሓቀኛ ዛንታ እያ። እዚ ወዲ እዚ ዛንታ ዘጋጠመቶ ሰብ ኣዲኡ ኣብ ዓለም ከም ዘላ እዩ ዝፈልጥ እምበር፣ ኣቦኡ ኣብ ዓለም ከም ዘሎ ኣይፈልጥን ነይሩ፣ ቀቢጽዎ እዩ ነይሩ። ሕጂ ኣሕዋቱ ብኣዲኡ ይፈልጦም እዩ። ኣቦኡ ግን ሰብኣይ ኣዲኡ ዝመስሎ ነይሩ። ሕጂ ኣጋጣሚ ኣብዚ ኣስመራ ምስ ተላለና ኣነ ንሱን ብሽግር ኢና ተላሊና። ባይዘወይ ካብ ኤርፖርት እዩ ዝመጽእ ነይሩ፣ ኣነ ካብ ሰብ ክቕበል እየ ዝኸይድ ነይረ። ኩሉ እቲ ህይወቱ ገሊጽለይ። ሕጂ ናይ መጠረሻ እንታይ ትመጽእ? እቲ ዓርኩ ዝነበረ ኣብ ስድርኡ ክኸይድ ምዃኑ፣ ንሱ ኸኣ መርዓ ክገብር ምዃኑ ሲ ይሓቶ ማለት እዩ። ኣነ ሕጂ ኣቦይ ስለ ዘይፈልጥ፣ ኣብ ዓለም ኣሎ ኣቦይ ዋላ ኣብ መይቱ ዋላ ኣይሞተን ስለ ዘየረጋገጽኩ ሲ ክምርዖ ኣለኒ። ክምርዖ እንድሕር ኮይነ ከኣ ኣብ ባህሊ ናይ ትግረ ብፍላይ እንታይ ኣሎ፣ ቀቢላካ ዝበሃል ኣሎ። ወይ እቲ ዓሌት ናትካ እንተዘየምጻኻስ ብቑዕ ኣይኮንካን፣ ብሓጺሩ ኣይህቡኻን እዮም እቶም ደጋልካ። እዚ ከኣ ከም ባህሊ ክቅየር እውን ኣይክእልን እዩ። ሕጂ ኣነ ከም ዓርኪ ርእሱ፣ እቲ ዓርኩ ዝነበረ ሓፍቱ ዝህቦ ዝነበረ ከኣ ከም ኣማጻኢ። እዋ፣ ሕጂ ሽማግለ ኾ። ሽማግለ። ክልቴና ካብ ብሴ ዝበሃል ዓዲ ንኸይድ፣ ንኣዲኡ ንነግራ፣ ኣነ ባዕለይ ነጊረያ፣ እዚ ወዲ ከምዚኣ ከምዚኣ ይሓስብ ስለ ዘሎ፣ ኣቡኡ ኣበይ ኣሎ ክትነግረና፣ ዓሌቱ ኸኣ። ኖ፣ ኣቡኡ እዚ ምሳይ ዘሎ እዩ ትብለና። ሕጂ እታ ሰበይቲ ወዳ ምዃኑ ርግጸኛ እያ። ኣቡኡ ምን ምዃኑ ግን ንሳ ጥራይ ትፈልጦ እምበር ንሳ ኣይፈልጦን እዩ ማለት እዩ። ጽቡቕ ገለ ተባሂልና መጠረሻ እሳ ሕጸ እዩ። ኣብ ብሄረ ትግረ ሕጂ ኣብቲ መርዓ ኢኻ ብሓንሳብ ትኸይድ እምበር ኣብ ሕጸ ገለ ኣይትኸይድና። እቲ ሕጸ ኣጋጣሚ ናይ ዕድሉ ኮይኑ ምሳና ትኸይድ እዛ ሰበይቲ። ኣብ ሓጋዝ እዩ ነይሩ እቲ ኣጋጣሚ። ሓጋዝ ምስ ከድና እንዳ ኣዴኻ ኣበይ ኣሎ፣ እንዳ ኣቦኻ ኣበይ ኣለዉ ንበሃል ማለት እዩ ኣብቲ ሕጸ። እቲ ዘረባ ብዙሕ እዩ ነይሩ። ዝያዳ ከንብብዎ ግን ኣቦኻ ቀቢላካ ኣበይ እዩ ይበሃል እቲ ወዲ። ሕጂ ኣነን እቲ ሓፍቱ ዝህቦ ዝነበረ ወዲ ኸኣ እቲ ዓርኩ ዝበሃል ማለት እዩ፣ እቲ ዝክብክቦ ወይ ዝሕብሕቦ ዝነበረ፣ ንሕናሲ ጓልና ጓል 18 ዓመት እንድሕሪ በጺሓ ክትምርዖ ስለ ዘለዋ፣ እዚ ናይ ቀቢላ ናይ ገለ ኸኣ ምስ ግዜ ተሪፉ እዩ፣ ኣይንቅበሎን ኢና። ንሕና ኸኣ መንእሰያት ኢና። እዚ ሓውና ኸኣ ክነምርዕዎ ደሊና። ገለ መሌታት ንብሎም ክልቴና፣ ኣነን እታ ዓርኩን፣ እታ ሓፍቱ ክምርዖ ማለት እዩ። ሕጂ እታ ሰበይቲ ኸኣ እታ ኣዲኡ ኣብቲ እንዳ ኣዴታት እያ ከይዳ ነይራ። ይጽውዓ ማለት እዩ ንሱ። ጽቡቕ ኣለኹም፣ ትኽክል ኣለኹም፣ ግን ብዘይ ቀቢላኹም፣ ብዘይ ዓድኹም፣ ብዘይ ምንነት ናትኩምሲ፣ ቀቢላ ናትኩም እዩ። ስለዚ ቀቢላ እንተዘይብልኩም ጓልናስ ንእንስሳ ኣይንህባን ኢና፣ ንሰብ ኢና ንህባ ገለ ዝበሃል መልሲ ይህቡና። ሽዑ ንኣዲኡ ይጽውዓ ማለት እዩ ንሱ። ይማ ይብላ፣ ኣሃ፣ ኣነ በቃ ናይ እታ መጀመርታ ዝሕጎሰላ መዓልቲ ኣብ ዓለም፣ እታ ሓንቲ መዓልቲ ኣብ ዓለም ዝሕጎሰላ መዓልቲ መርዓ እያ። ስለዚ ሎሚ ከኣ ክምርዖ ይሓስብ ስለ ዘለኹ እንታይ ትገብርኒ? ሕጂ እዩ እቲ ግዜ ኣኪሉ እዩ። ኣቦይ ኣርእኒ ይብላ። ወይ እንዳ ኣቦይ። እታ ሰበይቲ መጺኣ ዕማማ ገለ ገይራ ነይራ፣ እቲ ዕማማ ተውጽኦ ማለት እዩ። ሕጂ ኩላትናሲ ሰንቢዳ ንሳ ባዕላ። ብዘይ ኣፍልጦ እያ መጺኣ ነይራ። ሕጂ ኣቦኻሲ ኣብዚ ማሕበር ኣለዎ ትብሎ። ዋላ ነቲ ወዲ ሕጂ ኣብቲ ሽዑ ግዜ ዳርጋ ኣነ ከባቢ 28፣ 27 ዓመት እየ ነይረ። ንሱ ወዲ 34 ዓመት እዩ ነይሩ። ዋላ ኣነ ካብኡ ክንእስ ከለኹ እስቲ ነፍሰይ ጠርጢረ፣ ምሽ ኣለካ ነፍሰይ ጠሚተያ። ዋላ እቲ ምሳይ ዝነበረ እቲ ዓርኩ። መጠረሽታ ኣቦኻ ኣብዚ ማሕበር ኣለዎ ትብሎ ማለት እዩ። እቲ ሓሙኡ ኸውን ዝተሓስበስ ኣቦኡ፣ እታ ጓልሲ ሓፍቱ ኮይና። እቲ ዝሕብሕቦ ዝነበረ ኸዓ ሓዉ ኮይኑ። ሕጂ ትብሎ እታ ሰበይቲ፣ ኣሃ፣ ነቲ ኣቦኡ ማለት እዩ። ኣቦ በሺር ትብሎ፣ የቲም ገለጥ ማጺእካ ኣላ፣ ገለ መሌታት ትብሎ። እታ ገለትሲ እታ ማብጻዓ ምሽ ኣላ፣ ንሳ ዓቂባተ ነይራ። ኣነሲ ሎሚ ኣጋጣሚ ብዘይ ኣፍልጦ መጽየ፣ ንስኻ ኸዓ ገለድ እተውለይ ስለ ዝበልከኒ እምበር፣ ማብጻዓ እተውለይ ስለ ዝበልከኒ እምበር፣ ኣይመተበርኩን ነይረ፣ ግን እታ ግዜ ሰዓት ኣኪላ ኣላ። እቲ የቲም ገለጥ ከኣ እዚ እዩ ትብሎ። ብኣ ወሲደ ኣነ ኸዓ እታ ኣርእስቲ ካብኣ ወሲደ ካብታ ዘረባ ናይታ ሰበይቲ። እታ የቲም ገለጥ ትበሃል ብከምዚ ኣጋጣሚ እያ መጽያ። ኣቡስ ኮሎ እዩ መይቱ ነይሩ፣ ብሓሳብ ናቱ ኮሎ እዩ ጠፊኡ ነይሩ። ብሰንኪ ማብጽዓ ናይታ ሰበይቲ። ሓንቲ ኣደ ኦፍ ኮርስ ከምኡ ክትገብር ገለ ኣይትጽበን ኢኻ። ከም ወላዲት እቲ ወዲ ኣቦኡ ገለ ክትነግሮ ነይርዋ እዩ። ግን ናይ ቀደም ሰብ ማዕረ ክንደይ ማብጽዓ ይእክብ ከም ዝነበረ የርእየካ እዩ። እቲ ኣርእስቲ ብኸምኡ እያ ዝወጽእ። ብኸምኡ እያ ወጽእ። ሕራይ ጽቡቕ። ሓቀኛ ዛንታ ናብ ጽሑፍ ከተስግሮ ብዙሕ ኣብ ግምት ትእትዎ ነገራት ኣሎ። ማዕረ ማዕሪኡ ከኣ እቲ ብድሆታቱ ቀሊል ኣይኮነን። እስከ እዛ ሓሳብ፣ እቲ ዛንታ ምስ ሰማዕካዮ፣ ከምዚ ዝረኣኻዮ ብኣካል ከኣስ ዝበዝሐ ሸነኹ ተሳቲፍካ ኢኻ። ኣብ ምጽሓፍ እንታይ ዓይነት ኣገባብ ተኸቲልካ? እንታይ ጻዕርታት ኣሕሊፍካ? እወ፣ ሕጂ እንታይ እዩ፣ ግድነት ናትካ ጻዕሪ፣ ናትካ ጻዕሪ፣ ናይ ደራሲ ጻዕሪ ክህልዎ ግድነት እንድዩ። ንምስትማዕ ሕጂ ብሓፈሻ እቲ ቋንቋ ትግረ ባዕሉ ክትጽሕፈሉ ኣዝዩ ጽቡቕ እዩ። ነቲ ሰብሲ ኣብቲ ዛንታ ክትእትዎ፣ ኣብቲ ሰብ ከስተንትን ክኽእል ኣለዎ፣ ክሕጎስ ክኽእል ኣለዎ፣ ክሓዝን ክኽእል ኣለዎ፣ ትጽሕፈሉ እንድሕር ኮንካ ማለት እዩ። ሕጂ ኣነ ግን ከም ቀንዲ ብድሆ ዘጋጥመኒ ዝነበረ ኣብቲ ብሂላት እዩ። እቲ ዓዲ፣ እታ ሰበይቲ ክሳብ ሕጂ ኣብኡ ዘይምንጋራ በቲ ናይ ሕብረተሰብ ኣበሃህላ ቅቡል ክኸውን ኣይክእልን እዩ ዝበሃል ከም ቀንዲ ብድሆ እዩ ነይሩ። እሳ ኸኣ እታ ሓቀኛ ዛንታ እያ። ካብ ዜሮ ኣይኮነን ተበጊሱ ኣምጺእዋ፣ ንሱ ኣብ ርእሱ ዘጋጠመት እያ። ሕጂ ነዛ ሓቀኛ ዛንታ ናብ ጽሑፍ ኣስፊርካ ነቲ ሕብረተሰብ ብዛዕባ እቲ ዝጸልኦ ገለ ክተብጽሖ እቲ ዝኸበደ እዩ ነይሩ ማለት እዩ። ካሊእ ቦታታት ንባዕሉ ካብ ፈልከት ተበጊስካ ናብ ህካኖ መጺእካ፣ ናብ ብሴስ መጺእካ፣ ናብ ጄዛን፣ ናብ ስደት፣ እቲ ወዲ ዝሓለፎ ከቢድ እዩ። መስመራቱ ኩሉ እዩ። ኩሉ እዩ። ሕጂ ነዚታት ገለ ኣሎ ዘይእመን፣ እሱ ዘጋጥሞ ዝኽእል፣ ንኣብነት ሲ ኣብ የመን ዘጋጠመ ኣሎ። ኤርትራዊ እዩ ምስ ሶማላውያን፣ ንሱ ባዕሉ ጉድጓድ ሓፊሩ እዩ ካብ ቤት ማእሰርቲ ወፂኡ፣ ካብዞም ከተርቲ እዞም ዝተሓዙ ማለት እዩ ኣብ ዶባት። ሕጂ ሓደ ሰብ ካብ ቤት ማእሰርቲ ናይ የመን ወፂኡ መሬት ኩዒቱ፣ ከማ ብትሕቲ መሬት ወፂኡ ንጄዛን ክኣቱ ከሎ ኣይእመን እዩ። ኣይእመን እዩ። ንሱ ግን ስለ ዘጋጠሞ፣ ሕጂ ከም ቀንዲ ነጥብታት ኣነ እውን ክኣምኖ ኣይክእልን እየ ነይረ። ብኢንተርቪው ባይ ዘ ወይ ገይረሉ። ኣኪብካዮ ሓበሬታ። ስለዚ እቲ ቀንዲ ብድሆ እዚ እዩ ነይሩ። እቲ ሓቀኛ ዛንታ ሲ ዘይምእማኑ ከኣ ነይሩ። ኣብቲ ክስታይ ገሊኡ ምግናን ዝመስል ኣሎ። ሕጂ ብኣይ ወገን ምስትምቃር ናይቲ ቃላት ወይ ጽባቐ ናይቲ ቃላት ወይ ነቲ ሰብ ካብ ክፋል ናብ ክፋል መንጠልጠሊ እምበር ብዙሕ ዝወሰኩላ ወይ ብዙሕ ሓቀኛ ዛንታ ስለ ዝኾነት ወይ ብዙሕ ዘጋነንኩዋ ከኣ ኣይነበረን። ጽቡቕ። ኣብ እዛ መጽሓፍ ምናልባት ብዙሕ ቴማታት ይርከብ እዩ። ገለ ካብኡ ሕቶ መርዓ፣ ብዓቢኡ ናይ ጂዛንን ጉስነትን ትብል ኣላ። ካብተን ተንከፍቲ ዛዕባታት እያ። እስከ ንተንክፋ። ሓደ መንእሰይ ካብ ሃገሩ ምስ ወጸ ዘጋጥሞ ብድሆታትን ንዑ ንምሕላፍ ዘካይዶ ጻዕርታት እውን ንእግረ መገዳ ትጠቅስ እያ እሞ፣ ንእስነትን ፍቕርን ደሚርና ንርኣያ። እዋ፣ ሕጂ ከምቲ ዝበልካዮ እንድዩ፣ ሓደ እቲ ኤርትራውነት ባዕሉ ብኣ ክንመጽእ፣ እታ ናይ ጂዛን ዝበልካያ፣ እታ ዛንታ ንኩሉ ስለ ዝተገድሶ ማለት እዩ። እቲ ኤርትራዊ ምዃንሲ ኣብ ደገ ይኩን ኣብ ውሽጢ ይኩን እቲ ፍቕሪ ኣለዎ። ሕጂ ብዝተፈላለየ ክወጽእ ይኽእል እዩ፣ መንእሰይ እዩ፣ ሓይሊ ክስምዖ ይኽእል እዩ፣ ዋላ ኩነታት እውን ባህ ከይብሎ ይኽእል እዩ፣ ክወጽእ ይኽእል እዩ። ሕጂ እንታይ ዘርእየካ፣ ሓደ ተጻዋርነት ናይቲ መንእሰይ፣ ዳሕራይ እቲ ናይ ኤርትራዊ ምትሕልላው። ሕጂ እዚ ሰብ እዚ ኣብ ሶማል፣ ኣብ የመን ምስ ሶማላውያን ኤርትራውያን እዩ ነይሩ። በታ ዝሃበና ሓበሬታ ኣብታ ጽሕፍቲ ዘላ ማለት እዩ። ዘላ፣ እዋ። ከባቢ 14 ሃገራት ምስኦም ኣብ ቤት ማእሰርቲ ነይሮም፣ ኣብታ ናይ የመን። ካብዚኦም ሶማላውያን፣ ኤርትራውያን፣ ሱዳናውያን ጥራዮም ተሰማሚዖም ወፂኦም። ሕጂ እዚ እቲ ሓደ ኣብ ጄዛን ዝሓለፎ ከኣ ካብኡ ዝኸብድ እዩ። ዝኸብድ እዩ። እዚ ኩሉ ግን ብምንታይ ንጄዛን በፂሑ ከኣ? ብሰንኪ ፍቅሪ እዩ። እዚ ሰብ እዚ ጓል ሓትኖ ኣፍቂሩ፣ ንመርዓ ተመንይዋ፣ ንሳ ትእክበኒ ኢሉ። ልዕሊ ኩሉ እቲ ወለዶ ዘይኮነስ እቲ ፍቅሪ እዩ። ፍቅሪ። እዎ። ኣብ ፍቅሪ ከኣ፣ ፍቅሪ ክኸውን ይኽእል እዩ። ኣብ ፍቅሪ ሃይማኖት ኣይብለካን እዩ፣ ዓዲ ኣይብለካን እዩ፣ ብሄር ኣይብለካን እዩ፣ ዝምድና ኣይብለካን፣ ኩሉ ፍቅሪ ዓሻ እዩ ዝበሃል ኣሎ። ንኣብነት፣ እዚ ሰብ እዚ ጓል ሓትኖ ኣፍቂሩ፣ ምስኦም መሃር ነይሩ። ሕጂ ንመርዓ ምስ ሓተተ፣ ኣቦኻ ኣምጽእ መጺኣቶ። እቲ ሰብኣይ ሓትኑ፣ እቲ ኣቦኣ ነታ ጓል ማለት እዩ። ከም ዘይምርዓዋ ምስ ቀበጸ፣ ምጥፋእ እዩ መሪጹ። ምጥፋእ ብምጥፍኡ ከማን ናይ ህይወት ምጥፋእ። ሕጂ ማዕረ ክንድዚ እዩ ፍቅሪ ዝገብረካ። ዕምቆቱ። እዎ፣ ግን ድኽነት ወይ ዝኽትምና ከመይ ኢኻ ትገልጾ ዓብዱ? ኣብዚ ዛንታ ከኣ ከመይ ኣንጸባሪቕካዮ ኣለኻ? ንድኽነት ሕጂ ክልተ ድኽነት እንድዩ። ድኽነት ኣሎ ናይ ሓንጎል። ናይ ሓንጎል። ኣብ ርእስካ ስነ ኣእምሮዊ ትቆርጾ። ድኽነት ከኣ እቲ ዓቢ ድኽነት እዩ። እቲ ድኽነት ዝበሃል ገንዘብ ስኢንካ ገለ ገለ እሱ ካሊእ ድኽነት እዩ። ክትሓልፎ እውን ትኽእል ኢኻ። እቲ ዝዓበየ ድኽነት ግን ናይ ሓንጎል ድኽነት እዩ፣ ናይ ኣተሓሳስባ ድኽነት እዩ፣ ናይ መድረኽ ድኽነት እዩ። ስለምንታይ እዩ ሰብ ገመድ ዝገብር? ስለምንታይ እዩ ሰብ ነፍሱ ዝርሽን? ድኽነት ናይ ሓንጎል ስለ ዘሎ እዩ። ሕጂ እዚ በሺር ዝሓለፎ ባዕሉ በሺር ኮይኑ ተጻዊርዎ ወይ ጽሕፍቶ ኮይኑ እንጀራ ዓለም ክበልዕ በታ ጽሕፍቶ ናቱ ተጻዊርዎ እምበር፣ ድኽነት ናይ ኣተሓሳስባ እንተዝህልዎ እዚ ሰብ እዚ ነፍሱ ምቀተለ። እምበርከ እዚ ሰብ እዚ ተጻዊርዎ እዩ። ኣብ ጎደና ናይ ከረን ደቂሱ፣ ኣብ ባራት ናይ ከረን ደቂሱ፣ ኣብ ሸዋርዕ ናይ ሱዳን ደቂሱ፣ ኣብ የመን ኣብ ቤት መሰርቲ የሕሊፉ። ፕላስ ስዑድያ ምስ ከደ እውን ብዘይ ሰሪሑ 2 ዓመት ብዘይ ገንዘብ እዩ ኣብዚ መጺኡ። ሕጂ ድኽነት ናይ ሓንጎል ጥራይ እምበር ካልእ ድኽነት ዝብል ዘሎ ኮይኑ ኣይስማዓኒ። ኣነ ብናተይ ኣተሓሳስባ ድኽነት ብዙሕ እዩ፣ ሓደ መጽናዕቲ ዘድልዮ እዩ። እቲ ቀንዲ መበገሲ ናይ ድኽነት ግን ናይ ሓንጎል ድኽነት ኢለ ምሓሰብኩ። ጽቡቕ። ኣብታ ካልኣይቲ ከኣ ንኺድ። ኣርእስትና እቲ ዝኽታም ኪዳን እንድዩ። ሕጂ ዝኽትምና ከ እንታይ እዩ? ኪዳን ከ ከመይ ኢና ንርድኦ? ኪዳን ክብደቱ ወይ ድማ መብጽዓ ክሳብ ክንደይ ምዃኑ ምስ ሕብረተሰብ ኤርትራ ተኣሳሲርና እውን ክንትርጉሞ፣ ምናልባት ከምታ ቀድማ ኢልካ ዝጠቐስካዮ እውን ተተንኪፉ ኣሎ። እወ፣ ሕጂ እዚ ዝኽትምና መጀመርታ ኣይምጻእ። እቲ ዝኽትምና ብዓቢዩ። ዝኽትምና ማለት ሲ ኣቦኻን ኣዴኻን ሞይቶም ትዝኽትም፣ ኣቦኻን ኣዴኻን ኣብ ዓለም ከለዉ ከኣ ትዝኽትም፣ ንኩነታት ናይ ትምህርቲ ኢልካ፣ ንኩነታት ናይ ስራሕ ኢልካ ትዝኽትም። ብሕጽር ዝበለ ካብ ገዛካ እንድሕር ወጺኻ ዘኽታም ኢኻ። ዘኽታም ምባል እንታይ መሰለካ? እቲ ቀንዲ ፍቅሪ ናይ ሓደ ስድራ ዝበሃል ዘሎን ዘየለ ክትፈልጥ፣ ብሓንሳብ ክትበልዕ፣ ብሓንሳብ ክትሰቲ እዩ፣ ክትረኣየ እዩ። እቲ ቀንዲ ዘጋጥመካ ብድሆታትካ ምስ ኣሕዋትካ፣ ምስ ኣደኻ፣ ምስ ኣቦኻ፣ ምስ ቤተሰብካ፣ ምስ ደቂ ዓድኻ ንሽግር ምፍታሕ እዩ። ሕጂ እቲ ዝኽትምና እዩ ማለት እዩ። ኪዳን ዘምጽኦ ግን መብጽዓ ከቢድ እዩ። መብጽዓ ብፍላይ ኣብ ሕብረተሰብ ናይ ኤርትራ መብጽዓ ከቢድ እዩ። ሓደ መብጽዓ እንድሕር ኣትዩልካ ሰብ ወይ ይገብራ እዩ ወይ ከኣ ትገብሮ እያ። ትገብሮ ንብል ከለና ህይወቱ ይሕልፍ እዩ። ንኣብነት ካብ ታሪክና ተበጊስና ኣብዚ ናይ ብረታዊ ቃልሲ ዘጋጥም ዝነበረ ሰብ ምስጢር ከየውፅእ ወረቐት ይውሕጥ፣ ብመርፍእ ይውሕጥ፣ ነፍሱ ይቀትል እዩ ነይሩ። ሕጂ እዚ እንታይ ዘምፅኦ እዚ? እቲ መብጽዓ እዩ፣ እቲ ምስጢር እዩ። እዎ። ፍልይ ዝበለ ግን ካብታ ርእስና ከይንወፅእ ኣብዛ የቲም ገለት ክንመፅእ እንድሕር ኮይና፣ እታ ዘኽታም ኣብዚኣ ብምንታይ ኣመሰካ? እቲ ዘኽተመ ንሱ እዩ። እታ ኪዳን ግን ናይታ ሰበይቲ እያ። እታ ሰበይቲ ባዕላ ከይትብተን፣ ንሳ እውን ነፍሳስ መብጽዓ ኣትያትላ። ንምን እያ ነፍሳ እቲ መብጽዓ ኣትያትሉ? ነቲ ዝወለደላ ሰብ ሽሙ ተሓጽዩ ስለ ዝነበረ ምስታ መርዓቱ ከይተብእሶ ንሳ እቲ ሽግር ክትጻወሮ ባዕላ። እቲ ፍቕሪ ስለ ዝነበረ ግን ውላድ ስለ ዘጋጠመ እቲ ፍቕሪ ፋሕ ክብል ኣይደለየቶን። ሕጂ እቲ ውላዳ ክትሓስበሉ ነይርዋ፣ ኦፍ ኮርስ ኣቦኡ ክረክብ ነይርዎ፣ ኣቦኡ ክፈልጥ ነይርዎ፣ ዓዱ ክረክብ ነይርዎ። እዚ ግን ኣይሓሰበቶን። እንታይ መሪጻ? እቲ መብጽዓ። መብጽዓ ከኣ ማዕረ ክንደይ ሓያልን ፈታንን ኣብ ህይወትካስ ኣሰናኻሊ ምዃኑ ካብቲ ዛንታ ክንርድኦ ንኽእል ማለት እዩ። ጽቡቕ። ኣብ ኣሰራርሓን ኣተረጓጉማን ክንሰግር። እዛ መጽሓፍ ከምዚ ዝበልካዮ ነዚ ገለ ክፋሉ ማለትሲ ላዕሊ ላዕሊ እዩ ዝተናኸፍናዮ ትሕዝቶታት ኣለዋ። እቲ ምስ ወዳእካያ ዝተኸተልካዮ መስርሕ መቐጸልታ ናይ ትርጉም ከ ከመይ ነይሩ? እዋነ መጀመርታ ምስ ጸሓፍክዋ ሓደ 10 ግዜ ደጋጊመያ ማለት እዩ። ሕጂ ሽዑ ሙሳ መንድር ሂበዮ ማለት ብዙሕ ተመክሮ ኣብ ዛንታ ስለ ዘለዎ ሂበዮ። ሙሳ ከኣ ርእይቶታት ሂብኒ። እተን ርእይቶታት ከኣ ኣሪመ ካብ ብሓድሽ ንገሊኦም እቲ ቋንቋ ዝፈልጡ ኣጸቢቖም ዝፈልጡ ኣብ ስነ ጽሑፍ ከኣ ኣምር ዘለዎም ሂበዮም ማለት እዩ። ሕጂ ገሊኦም ጽብቕቲ ምዃና ክትሕተም ምዃና ክትሕተም ከም ዝግባእ ገለ ብቀጥታ እዮም ሂቦምኒ። ኣብ ትርጉም ግን ከምታ ዝበልኩካ ግድነት ክትትርጎም ስለ ዘለዋ ስለ ዝተባሃልኩ ኣነ ባዕለይ ተርጒመ ከም ሰብ። ሕጂ እቲ ትርጉም ናተይ ምስቲ ዛንታ ናይ ዝኸይድ ኣይኮነን፣ ዋላ ተመክሮ እውን ኣይነበረንን ማለት እዩ። ሕጂ ቀጥታ ንኩልሹም ሂበያ። ኩልሹም እውን ምስቲ ስራሓ እታ ዛንታ ስለ ዝመሰጠታ ማለት እዩ፣ ምስቲ ስራሓ ከይኣቋረጸት እያ ኣብ ቁሩብ እዋን እያ ተርጒማ ሂባትኒ። ከም ቀንዲ ሽግር ግን እንታይ ሕጂ ኣብ ትርጉም ኩሉ ግዜ ትግርኛ ናብ ትግረ ትትርጉሞ ከለኻ ናቱ ብድሆ ኣለዎ። ትግረ ናብ ትግርኛ ትትርጉሞ ከለኻ ናቱ ብድሆ ኣለዎ። ናይዚኣ ግን ፍልይቲ እንታይ እያ? ሓደ እያ መጺኣ። እቲ ዛንታስ ሕልኽላኽ የብሉን። ሓቀኛ ዛንታ ስለ ዝኾነ ብድሆስ ኣብ መንጎኡ የብሉን። ባህሊ የለን። እቲ ባህሊ ግድነት ትርጉም ስለ ዝኾነት ንኣብነት ሓንቲ ባህሊ ዘላ እታ ናይ ቀቢላ ዝበሃል ኣብ ትግረ ናይ ኣብ ትግርኛ ከኣ ኣሎ። ከምኡ ስለ ዘሎ ከም ንሳ ሽውያ ከም ብድሆ ወይ ሕቶ ገለ ዘድልያ መጽናዕቲ ዘድልያ እምበር እቲ ካሊእ ኣነ ጸገም ኮይኑ ኣይረኸብክዎን። ዋላ ገሊኦም ኣንቢቦማ ከም ዝሃቡኒ ጸገም ረኪቦምላ ኣይ ጽቡቕ። ኣብቲ ኣተሃናንጻ ናይ ቅርጺ ናይቲ ድርሰት ከኣ ንዛረብ። ኣነ ምናልባት ኣብቲ ሽዑ እዋን ሰለስተ ኣገደስቲ ነጥብታት ጠቒሰ ነይረ። ሓደ እቲ ምምስራት ናይቲ ዛንታ፣ እቲ ሴት ኣፕ ንብሎ፣ ኣቃውምኡ ኣቕሪበ ነይረ። ሓደ። ካልኣይ እቲ ግርጭት ወይ ድማ ናይ ብድሆታቱ ዝነበረ እዩ። ሳልሳይ ከኣ መጠርነፍታ ኣብቲ መወዳእታ። እዛ መጽሓፍ ግን ከም ትቕጽል ኣብኡ እውን ጠቒስናያ ነይርና። እስከ ብዛዕባ እዚ ስለምንታይ እቲ ኣተኣኻኽባ ሓበሬታትካ፣ ድሕሪኡ ኣበይ ክትጅምራ ደስ ኢሉካ፣ ድሕሪኡ እቲ ግርጭታት ከመይ ፈጢርካዮ፣ ኣብ መደምደምታ ወይ መዕረፊ ናይዛ ቀዳማይ ክፋል ንበላ ብኸመይ ዛዚምካዮ? እወ፣ ሕጂ እንታይ ከምቲ ኣቀዲመ ዝጠቐስክዎ እንድዩ፣ በቲ ባህሊ ኢኻ ትኸይድ። እቲ ሓቀኛ ዛንታ ኩሉ ግዜ ካብኡ ክትወጽእ የብልካን። ወይ ባዕልካ ትደርሶ ኣብ ውሽጢ ሓቀኛ ዛንታ የለን። ሕጂ ኣብቲ ባህሊ ልክዕ እቲ ዝነበረ እዩ። ኣነ ጽሒፈ ወሲኸዮ። ባዕልኻ እውን ርኢኻዮ ነርካ ወይ ናትካ ርእይቶ ሂብካሉ ነርካ። ኣብቲ ኣጀማምራ ግን ብናተይ ኣበይ ከም ዝረኸብክዎ እቲ ወዲ፣ ኣበይ ከም ዝተላለና፣ ሽዑ ቀስ ኢልካ ኢኻ ናብቲ ዛንታ ተምጽኦ። እቲ ኣንባባይ ኩሉ ግዜ ትጽሕፍ ከለኻ ኩሉ ግዜ ንስኻ መጀመርታ ኣንባባይ ክትኸውን ኣለካ። ክትእንብብ ከለኻ ትሙትካ ከመይ ምዃኑ እዩ ነቲ ሓደ ዛንታ ዝውድኦ። ካብ ተመክሮ ናይ ጽሑፍ ኢኻ ትረኽቦ። እቲ ተመክሮ ናይ ጽሑፍ ኣብ ጽሑፍ ኢኻ ትትርጉመሎም ዝግባእ ማለት እዩ። ሕጂ እሳ ብዙሕ ክስታይ ኮይና ኣይትስምዓንን እያ። ግን ኣብቲ ናይ ግርጭት፣ ኣብቲ ፍታሕ ሓደ ሰበይቲ ከመይ ገይራ ኣብ ሕብረተሰብ ኮፍ ኢላ ርእይቶኣ ትህብ፣ ሕጂ ኣባና ልሙድ ኣይኮነን። ከመይ ገይራ ኢኻ ሰበይቲ ኣብ ሕጸ ትኸይድ፣ ባዕሉ ኣብቲ ባህሊ ናትና ልሙድ ኣይኮነን። ሰበይቲ ኣብ መርዓ እያ ትኸይድ፣ ኣብ መርዓ እውን ኣይትኸይድን እያ ሰበይቲ። ወዲ እንድሕር ኮይና፣ እታ ጓል እያ ናብ እንዳ ወዲ ትመጽእ፣ ንሳ ኣብ መርዓ ገለ ኣይትወፍርን እያ። ሕጂ እዚ ባዕሉ ኣብቲ ሕብረተሰብ ዘየለ ንክትፈትሖ ዓቢ ጸገም እዩ ኣጋጢሙና። ብፍላይ እናሓተትኩ ንዓበይቲ ዝነበረ ክቅበል ኣይክእልን እዩ፣ ግን ዛንታ ስለ ዝኾነ ግበሮ። እንተኾነ እንተ ኣትረፍካዮ ይሓይሽ ዝብል ገለገለ ርእይቶታት መጺኒ፣ ግን ሓቀኛ ዛንታ ስለ ዝኾነ ከቋርጾ ኣይደለኹን። ኣብታ ቀዳማይ ክፋል፣ المهم እቲ ወዲ ክሳብ ሕጂ ሰበይቱ ሓፍቱ ኮይና፣ እቲ ዓርኩ ሓዉ ኮይኑ ኢና ኣለና። ሓደ ስድራ ኮይኖም። ኣብታ ካልኣይ ክፋል ዝተረፈ ኣሎ። እቲ ኣፍቃሪቱ ንኣዲኣ ንዓ ወይ ሰበይቲ ኣቡኣ ንዓ ማለት እዩ። ጠፊኣ ነይራ። ሕጂ ንሳ ተረኪባ ኣላ። ነፍሳ ኸኣ ክኢላ ኣላ። እዚ ኸኣ ኣብቲ ካልኣይ ክፋል፣ እንሻላ ክቐርብ እዩ። ክቐርብ እዩ። ሕራይ፣ ጽቡቕ። ኣብቲ ሽዑ፣ ኣብቲ መመረቕታ ቅድሚ 3 ዓመት ኣብ ዘቕረብናዮ፣ እንታይ ዝብል ሕቶ ኣቕሪበ ነይረ? ንእግረ መገድኻ፣ ማለትሲ፣ ከምዚ ክትጠቕሶ ዝጸናሕካ እንዲ፣ ነዛ መጽሓፍ ንምርግጋጽ እንታይ ማሕበራዊ ክብርታት ንሕብረተሰብና ረኺብካ? ከምዚ እውን ነይሩ እዩ ዝበሃል ፍጻሜታት፣ ብፍላይ ናይ ደቂ ኣንስትዮ ተራ፣ ናይ ስድራ ቤታት ተራ፣ ኣብ ዝተሓብአ ምስጢራትን ገለን እንታይ ረኺብካ? እወ፣ ሕጂ ክልቲኡ ብልጫ ኣለዎ፣ ድኻም ኣለዎ፣ ክስታይ ኣለዎ። ሕጂ ኣብዛ መጽሓፍ ኣነ ዝረኸብክዎ እቲ ቀንዲ ሕብረተሰብና ዝገብሮ ዝነበረ፣ እቲ ቀንዲ ሕማቕ ባህሊ ዝበሃል ወይ ምስጢር። ምስጢር። ምስጢር ኣብ ሕብረተሰብና ዕቁብ ነይሩ። ግን ምስጢር ይፈላለዩ። ኣየናይ እቲ ዕቁብ? ኣየናይ ከ እቲ ክትዕቅቦ ዝግባእካ? ማዕረ ውላድካ ዲኻ ኣቡኡ ዘይትነግር? እዚ እቲ ዝኸበደ እዩ። እቲ ሳዕቤን ከ ኣለዎ። እዎ፣ ሳዕቤን ከ ኣለዎ፣ ከምዚ ሕጂ ዝረኣናዮ። እቲ ካልኣይ ከኣ ኣብቲ ሕማቕ ጎኒ ንብሎ ማለት እዩ። ክሳብ ሕጂ ዘይጠፍአ ኣሎ። ባህሊ እዩ፣ ክጠፍእ እውን ኣይክእልን እዩ፣ ግን ብዙሕ ጎስጓሳት እዩ ዘድልዮ። ኣብ ሕብረተሰብና ግድነት መርዓ ትገብር ከለኻ ቀቢላኻ ዓጽሚኻ ዝበሃል ኣሎ። እዚ ግቡእ እዩ። ነቲ ማብጽዓ ክተፍሽሎ ከለኻ ግን በዚ ተፍሽሎ ከለኻ እቲ ዕድመ፣ ማለት እቲኦም እዚ ሰብ እዚ ንመርዓ ክትከል እንድሕር ደልዩ ብሰንኪ ውሑዳት ክተርፍ ከሎ ኣብ ክንዲ ንስኻ ትሕብሕቦ ከም ሓደ ሕብረተሰብ ሓደ፣ እዚ ሰብ እዚ ብዙሕ እዩ ኣጋጢምዎ ዘሎ። ነዚ ተረዲእካ ኣብ ክንዲ ትተኽሎ፣ ነዚ ተረዲእካ ብከምዚ ዝኣመሰለ ተጥፍኦ ከለኻ እቲ ዝያዳ ግድነት እዩ ዓሌትካ፣ ዓድኻ፣ ቀቢላካ ገለ ክትሓቶ ግቡእ እዩ። እቲ ምጽራይ ናይቲ ዓጽሚ፣ እቲ ወለዶ ኣበይ ምዃኑ ተረጋግጽ ኣለኻ ማለት፣ ጽባሕ ንግሆ እውን ክፋረ እዩ። እቲ ወዲ ንዑ ኸዓ ንዓኻ ወድኻ ማለት እዩ። እቲ ሓደ ጽቡቕ እዚ እዩ። ነዚ ግጭት እንድሕር ኣጋጢሙካ፣ ካብዚ ንክትወጽእ እትሕለፎ መሰናክል እቲ ዝኸበደ ኮይኑ ረኺበዮ ኣነ ኣብቲ መጽሓፍ። ካልኣይቲ ኸዓ ናይ ፍቕሪ። ሰብ እንድሕር ኣፍቂሩ፣ እቶም ወለዲ ከምቲ ዝበልኩካ እንድሕር ኣረጋጊጾም፣ እዚ ሰብ እዚ ጽሩይ ምዃኑ፣ ካብ ዓሌቱ፣ ካብ ወለዱ፣ ካብ ኩሉ እንድሕር ኣረጋጊጾም፣ ክርድእዎ ክኽእሉ ኣለዎም። ሕጂ ብሰንኪ ፍቕሪ፣ ብፍላይ ኣብዚ ሕብረተሰብና ዘጋጥም ዘሎ ከቢድ እዩ። ሓንቲ ጓል ሓደ ሰብ ተፍቅር እሞ፣ ኣብ ትምህርቲ ድዩ፣ ኣብ ኮሌጅ ድዩ፣ ኣብ ዩኒቨርሲቲ ድዩ፣ ኣብ ጃርዲን ድዩ፣ ኣብ ዝተፈላለየ ክተፍቅሮ ትኽእል እያ። እቲ ድሌት ናታ እዩ። ብጀክኡ ሰብ የለን። ወይ ሰብ፣ እዚኣ ሰበይቲ፣ እዛ ጓል እዚኣ ብጀክኡ ኣብ ዓለም ፍጡር ከምዘየለ እያ ትፍለጥ። ዓቕማ እዩ። ድሌታ ንሱ እዩ። እዚ ሰብ እዚ እውን ከምኡ። ክልቲኦም ካብ ተፋቀሩ ሕጂ ኣብቲ ሕብረተሰብና ፍቕሪ ልሙድ ኣይኮነን። ማለትሲ ሕጂ እዩ ዝተኣታቶ ዘሎ እምበር፣ ገሊኦም ሕጂ እዩ ምስ ሰብ እናተምሃረ፣ ዝነበረ ወለዶ እናተቐየረ እዩ ዝመጽእ ዘሎ እምበር፣ ቅድም ኣይነበረን። እዚ ኸዓ ሳዕቤናት እዩ ዘውርድ ነይሩ። እታ ጓል ነፍሳ ተጥፍእ፣ እቲ ወዲ ሕማቕ ስጉምቲ ይወስድ፣ ትምሃር እንድሕር ኣላ እታ ጓል ብሰንኪ እዝን ወዲ ከምዝን ካብ ትምህርቲ ተቋርጽ፣ እቲ ወዲ ኸዓ ኣንፈቱ ኣጥፊኡ ፋሕፋሕ ይብል። እዘን እተን ብድሆታትን እተን ክስታይን ዝረኸብክወን እየን ኣብቲ ዛንታ። ጽቡቕ። ድሕሪ ቀዳመይቲ መጽሓፍካ እዚኣ ካልኣይቲ መጽሓፍ ኢና ተቐቢልና። ብሕጂ እውን ኣብ መስርሕ ከም ዘሎ ጠቒስካለይ። ዓብዱ፣ ብዙሕ ግዜ ተኸታታሊ ድራማ ኢኻ። ብዙሕ ግዜ ከኣ ምሸት ትሰርሕ ኢኻ። እዛ መጽሓፍ እውን ብመልክዕ ሬድዮ ድራማ ወይ ብቪድዮ ክትስራሕ ከም ትኽእል ኣብኡ እውን ተንኪፍና ነይርና እሞ፣ ብዛዕባኡ ከ እንታይ መደብካ? እወ፣ ነይሩኒ መደብ፣ ከማን ጽሒፈያ ነይረ፣ ግን ሓደ ዓቢ ጉዳይ እዩ ኣጋጢሙ። ኣብ ገለገለ ኣብዚ ዓድና ክትስራሕ ትኽእል እያ። ኦፍ ኮርስ፣ እቲ ዛንታ ኣሎ። ከማን ኣነ እንታይ ይሓስብ፣ ኣብቲ ፊልሚ ወዲኤ ኣለኹ፣ ከማን ጽሒፈያ ኣለኹ። መምክን ኣብ ሰዓታ ኣብ ገለ ትፍኖ ትኸውን። እቲ ወዲ ብህይወቱ ስለ ዘሎ፣ ኣብ ማእከል ናይቲ ፊልሚ ወይ ናይቲ ድራማ ካዛርቦ እዩ እቲ መደብ ናተይ። ግን ከም ቀንዲ ጸገም ናይ እዚኣ እንታይ ኣሎ መሳካ፣ ዝያዳ እቲ ሴቲንግ፣ እቲ ዝኸበደ ዛንታ ኣብ ብስጭት እዩ። ሕጂ እዚ ኸኣ እቲ ሓቀኛ ዛንታ ስለ ዝኾነ ክተኣመሳስሎ ብመልክዕ ድራማ ጌርካ ገለ ክተምጾ ሽውያ ይከብድ እዩ፣ መልእክቱ እውን ይስሕት እዩ። ስለዚ እቲ ወዲ ክመጽእ ስለ ዘለዎ፣ ሕጂ እቲ ፍቃድ ናይቲ ወዲ እዩ ድሪትኒ ንዓይ። እሱ እንታይ ይብል ኣሎ? ኣነ ብመገዲ ዶኩመንታሪ እትሕልፎ መልእክቲ ከቢድ እዩ። ብዶኩመንታሪ እውን ብዘረባ ክትገልጾ ስለ ዝትኽእል ኣዝዩ ጽቡቕ እዩ። ንሱ ግን ብመገዲ ፊልም ክትስርሓለይ ገለ ዝብል ኣሎ። ቀዳማይ ነገር እቲ ድሌታቱ ክማላእ ክኽእል ኣለዎ። ዶኩመንታሪ እምበር እቲ ምርጫ ናተይ ኣነ ዶኩመንታሪ እዩ ነይሩ። በርከ ዶኩመንታሪ ንሱ ክገልጾ ከሎ እቲ ቦታታት ክትኸዶ ትኽእል ኢኻ፣ ግዘ እውን ኣይወስዳልካን እዩ። ብፊልም ግን ነፍሲ ወከፍ ስክሪፕት ክተዛርቦ ከለኻ ሰብ ኮይኑ ብዙሕ እዩ ይሓስብ። እቲ ድሌት ናይቲ ወዲ እዩ። ግን እንሻላ ንስኻ እውን ብመዓልቱ ኣነ ንሱን ፊት ንፊት ረኪብና ትኸውን። ኣራይ፣ ጽቡቕ። ብቋንቋ ዓረብ እውን ትትርጎም ኣላ ኢልካኒ። ከመይ ኢላ እያ ናብ ከምኡ ከ ትሰግር ዘላ? እወ፣ እዚኣ መጽሓፍ እዚኣ ሕጂ ገሊኣ ኣብቲ ቤት ማሕተም ኣለዎ፣ ገለ ቴክኒካል ስለ ዘጋጠመ ማለት እዩ። እተን ወሲደየን ዝነበርኩ ገሊአን ኣብ ውሽጢ ዓዲ፣ ገሊአን ኣብ ደገ ፋሕ ቢለን። ሕጂ ካብ ደገ ሓደ ርእይቶ እዩ መጺኡ። እዞም ብኢንተርኔት ገለ ዝዝርግሑ ነዛ መጽሓፍ እዚኣ ብኢንተርኔት እሞ ክንዝርግሓ እንታይ ርእይቶካ ዝብል፣ ኣነ ኸኣ ኣይደለኽዋን። መጀመርታ ባይ ዘ ወይ መጽሓፍ ውላድ እዩ። ኣብ ዝኾነ ሰብ ክበጽሕ ይኽእል ኣለዎ። ውላድካ ንሱ እዩ ጽባሕ ንግሆ ዝተርፍ። ብኢንተርኔት ምዕባለ ክኸውን ይኽእል እዩ፣ ግን ክድምሰስ ይኽእል እዩ። ብዙሕ ኣጋጣሚታት ክፍጠር ስለ ዝኽእል መጀመርታ እተን ዘለዋ ክውዳኣ ካብዚ ቴክኒክ እዚ ወፂአን። ሕጂ እቶም ናይ ደገ ምስ ሰደድኩሎም እንታይ ዝብሉ ኣለዉ? እታ ዛንታ ጽብቕቲ ካላሲ ንሕና ዋላ እቲ ትግረ ዋላ እቲ ትግርኛ ንርዳእ ንኹን ብዓረብ እንተትኸውን ዝጸበቐ ነይሩ። ገለ ኢሎም ከዓ መደምደምታ ወሲዶም እታ ዛንታ ክትትርጎም ባዕሎም ክሓትምዋ፣ ባዕሎም ክዝርግሕዋ ብፍቃድ ናይቲ ዛንታ ዘጋጠሞ ንሱ እውን ኣብ ሕብረተሰብ ናይ ዓረብ ስለ ዝዓበየ፣ ብፍላይ ሕጂ ዘዛንተ ብዙሕ ዓድታት እያ ትረግጽ። እንድሕሪ ርኢናያ ሱዳን ትረግጽ እያ፣ ባርካ ትረግጽ እያ፣ የመን ትረግጽ እያ፣ ስዑድያ ትረግጽ እያ። ሕጂ እዚኦም ከኣ ብዓረብ እዮም ዝእንብቡ። እቶም ምስኡ ስለ ዝነበሩ፣ ሕጂ እውን ተመሪዕዋ ዘሎ ጓል ድሕሪ እቲ ኣፍቂርዋ ዝነበረ ካብ ካልእ ሕብረተሰብ ስለ ዝኾነት ንሳ እውን ስለ ዘገድሳ ንሱ ብዓረብ ክትትርጎም ፍቃደኛ ምዃኑ ነጊርኒ ማለት እዩ። እቶም ኣብ ደገ ዘለዉ ኸኣ እቶም ኣንበብቲ ብፍላይ ተገዲሶም ኣንብብዋ ነዛ መጽሓፍ ኩሉ ወጻኢታት ባዕሎም ክሽፍንዎ እሳ ኸኣ ክትትርጎም ኣነ መብጽዓ ኣትየሎም። ኢንሻላ ኣብዚ ቀረባ እዋን ትዝርጋሕ ትኸውን ወይ ከኣ ትውዳእ ትኸውን። ጽቡቕ፣ ዓወትካ ንምነ። ካልእ ዝሓዝካዮ መደባት ከ እንታይ ኣሎ? ሓደ ዓብዱ ዳርጋ ንፉዕ መንእሰይ ኢኻ። ምኽንያቱ ኣብ ዝሓለፈ እዋናት ዳርጋ ነዊሕ ዓመታት ኣብ ሞያ ጽሑፍን ጋዜጠኝነትን ጸኒሖም መጽሓፍትን እናተጸበናዮም በሎ ኢልካ ወጺኻ፣ ካልኣይቲ ደጊምካ፣ ሕጂ ኸ እንታይ ክንጽበ ኢና? እወ፣ ሕጂ ኣሎ ኣነ ይምነ ማለት መጽሓፍ ከምቲ ዝበልኩኻ ውላድካ እዩ። ክሳብ ሕጂ ኣነ ክልተ መጽሓፍ በጺሐ ኣለኹ። ዓቕመይ እዩ። ሙምኪን ትሕዝቶ ናይቲ መጽሓፍ፣ እቲ ኣድህቦ ናይቲ መጽሓፍ ከመይ ምዃኑ እቶም ኣንበብቲ እዮም ባዕሎም ድሌቶም ዝገልጹ ወይ ከዓ ንሶም እዮም ርእይቶ ዝህቡኒ። እቲ ዝሓመቐ ክእርሞ፣ እቲ ዝተኣረመ ከዓ ዝያዳ ከስፋፍሕ ወይ ዝያዳ ክበቅዕ ወይ ክዓቢ። ግን ኣነ ብድሌተይ ኣብዚ ክሳብ ዘለኹ እቲ ዕድመ ይድርተካ እንድዩ። ሓደ 12 መጽሓፍ ንክጽሕፍሲ መደብ ኣለኒ ክም ሰብ። ሕጂ ድሕሪ እዚኣ እዛ ዝበልኩካ ትርጉም ናይ እዚ ኣሎ። ሓደ ኣርባዕተ ሓሙሽተ፣ ሓደ 13 ዛንታታት ኣለዋ። ካብአን እዘን ኣርባዕተ ሓሙሽተ ብሓንሳብ ኮይነን ክሕትመን ከዓ መደብ ኣለኒ። እዚ ክገብር ግን እቲ ዝጸሓፍክወን መጽሓፍቲ መጀመርታ ክዝርግሓ ኣለወን። ሕጂ እቲ እቶት ኣይኮነን ወይ እቲ መኽሰብ ኣይኮነን እቲ ዝያዳ ንዓኻ ዘጽሕፈካ። እቲ ሰብ ርእይቶ ናብቲ መጽሓፍ ክበካ ከሎ ናይቲ ሕጂ ርእይቶታት ካብዚኣ ከይመጸኒ ከሎ ኣብታ ሳልሰይቲ ክትብገስ ኣይትኽእልን እያ። እቲ ርእይቶታት ንዓካ ሳሙና እዩ፣ ይሓጽበካ እዩ። እታ ሳልሰይቲ፣ እታ ራብዓይቲ፣ ኣብታ ሓሙሸይቲ እናበላስካ ኢኻ ትኸይድ። ሕጂ ርእይቶታት ናይቶም ኣንበብቲ ካብዘን ዘንበቡን መጽሓፍተይ ክጽበየ፣ ሽዑ ኸኣ እንሻላ መጽሓፍቲ ኣለዋኒ። ጽቡቕ። ምስ ግዘን ምስ ክስታይን ክሕተማ እየን። በዚ ምኽንያት ከኣ ንቀጻሊ ዘተባብዑኒ ከም በዓል ዳምር ነጋሽ ዝበሃል ኣሎ፣ እስታዝ ወልደኣብ ገብረ ማርያም ዝበሃል ኣሎ፣ እስታዝ መሓመድ ስዒድ ሓምድ፣ ሙሳ መንደር፣ እዚኦም ሕጂ ገሊኦም ብናውቲ፣ ገሊኦም ከኣ በቲ ትሕዝቶ ናይቲ መጽሓፍ ቀጻሊ ኣጆኻ ኣብ ጎንኻ ኣለና ኣይትሕመቕ ዝብሉኒ ሰባት እዮም። ነዚኦም ከኣ እንሻላ ፍረ ራሕጾም ክሪኦም ይደሊ ማለት እዩ። ብመጽሓፍቲ ቀጻሊ እናደረስኩ ሕጂ እተን ርእይቶታት ናይተን መጽሓፍቲ ይጽበ ኣለኹ እምበር ክቕጽሎ እየ። እንሻላ ብጣዕሚ ተዓዘብቲ። ንሕና ኸዓ ዓወትካ ኢና ንምነ። ብዘለኻዮ ናህሪ ክትቅጽል ተስፋ ንገብር። ንሎሚ ዘዳለናዮ መደብ በዚ ክንዛዝም ኢና። የቐነልና። Thank you። ዝኸበርኩም ተኸታተልትና፣ ምስ ደራስን ጋዜጠኛን ዓብዱ ዑስማን ዘካየድና ዕላል በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።